ዝኸበርኩም ተኸታተልትና ከመይ ትውዕሉ ማርከስ ናይ ሰዓት ዜናታት ሒዘ መጽአኩም ኣለኹ። መጀመርታ ግን ኣርእስተ ዜና ሃገራዊት ጋንታ ኤርትራ ናብ ሻምፒዮን ዓለም 2024 ንምስታፍ ሎሚ ወጋሕታ ናብ ስዊዘርላንድ ኣምሪሓ። መንግስቲ ኢትዮጵያ ውሽጣዊ ግጭታት መጥቃዕቲ ድሮናት ይፍጽም ከም ዘሎ ተገሊጹ። ቱርኪ ናብ ደንበ ቻይናን ሩስያን ትጽጋዕ ከም ዘላን ገለ ካብ ምኽንያታትን ተገሊጾም። ንውዕል ፕሪቶርያን ህልው ኩነታት ትግራይ ኣመልኪቱ ዝወፅእ ሓድሽን እዋናውን ሰፊሕን ትንተናን ካልኦትን ሒዝና መጽናዕኩም ኣለና። ሰናይ ምክትታል። ሃገራዊት ጋንታ ኤርትራ ናብ ሻምፒዮን ዓለም 2024 ንምስታፍ ሎሚ ወጋሕታ ናብ ስዊዘርላንድ ኣምሪሓ። ሃገራዊት ጋንታ ቅድድም ብሽክለታ ኤርትራ ካብ 22 ክሳብ 29 መስከረም ኣብ ስዊዘርላንድ ኣብ ዝካየድ መበል 91 ሻምፒዮን ዓለም ንምስታፍ ሎሚ ካብ ኣስመራ ኢንተርናሽናል ማዕርፎ ነፈርቲ ናብ ስዊዘርላንድ ኣምሪሓላ። እዚ ሃገራዊት ጋንታ ኤርትራ ብክልተ ምኩራት ተሰልጠንቲ ሳምሶም ሰሎሞንን ሙስያስ ሄልን ተመሪሓ ኣብዚ ውድድር ክትሳተፍ እያ። ኤርትራውያን ነበርቲ ስዊዝ ናይ ወትሪ ብሉፅን ድሙቕን ተቐዳድምትና ደገፍኩም ኣይፈለዮም። ጽቡቕ ዕድል ንሃገራዊት ጋንታ ኤርትራ። መንግስቲ ኢትዮጵያ ኣብ ውሽጣዊ ግጭታት መጥቃዕቲ ድሮናት ከም ዝፍጽም ተገሊጹ። ኣብ ኢትዮጵያ መጥቃዕቲ ሰብ ኣልቦ ነፈርቲ ምናልባሽ ቅድሚ 2013 ዓመተ ምህረት ግስ ተሰሚዑ ኣይፈልጥን። ብፍላይ ኣብተን ክልተ ዓመታት ዝቐጸለ ኩናት ትግራይ ግን ብሰፊሑ ኣብቲ ኩናት ኣብ ጥቕሚ ክውዕል ተራእዩ። ኣብ ዝሓለፉ 4 ዓመታት ብሰራዊት ኢትዮጵያ ኣብ 4 ክልላት ብዙሓት መጥቃዕትታት ድሮን ዝተፈጸሙ ኮይኖም ብርክት ዝበሉ ሰላማውያን ሰባት ከም ዝተቐትሉ ድማ ጸብጻባት ይሕብሩ። ኣብ ክልላት ኣምሓራን ኦሮሞን ሕጂ እውን ዝፍጸሙ መጥቃዕትታት ኣለው። ኣብያተ ትምህርቲ፣ ኣብያተ ክርስቲያናት፣ ማእከላት ዕዳጋን መናሃርያታትን ዝርከቦም ህዝባዊ መሳለጥያታት ዕላማ ተገይሮም እዮም። ሓላፊ ስታፍ ዕጡቕ ሓይልታት ኢትዮጵያ ፊልድ ማርሻል ብርሃኑ ጁላ ድሮን ኣብ ልዕሊ ዕጡቓት እምበር ኣብ ልዕሊ ህዝቢ ኣይትትኩስን ብምባል ነቲ ክሲ ይነጽግ። ኮሚሽን ሰብኣዊ መሰላት ኢትዮጵያ ኣብ 2016 ዓመተ ምህረት ገጽ ዘውፅኦ ዓመታዊ ጸብጻብ ንጹሃት ሰባት ዘይፈለዩ ኣገደስቲ መትከላትን ተመጣጥነትን ዘይሓለው መጥቃዕትታት ሰብ ኣልቦ ነፈርቲ ከም ዝተፈጸሙ እየመልክት። ብተወሳኺ ደቂ ኣንስትዮን ህጻናትን ዝርከቦም ብዙሓት ሲቪላት ኣብቲ መጥቃዕቲ ብጭካነ ከም ዝተቐትሉ ብምጥቃስ ብህይወት ናይ ምንባር መሰል ተጋሂሱ ይብል። ተጣባቂ ሰብኣዊ መሰላት ኣምነስቲ ኢንተርናሽናል እውን ኣብቲ ግጭት ዝኾነ እጃም ዘይብሎም ሰላማውያን ሰባት ዕላማ ተገይሮም ከም ዝተቐትሉ ይገልጽ። ሰላማውያን ሰባት ዝግልገለሎም መሰረተ ልምዓቱን ብሰንኪ መጥቃዕቲ ከቢድ ጉድኣት ይበጽሖም ኣሎ ይብል። ንህዝብታት ኣምሓራን ኦሮሞን ከም ዝሕለቑ ዝገልጹ ትካላት ኣብተን ክልላት ኣብ ዝተፈላለየ እዋን ዝተፈጸሙ መጥቃዕትታት ድሮን ኣዝዩ ዘሰክፍ ምዃኑ ገሊጸን እየን። ሓላፊ ተጣባቕቲ ሰብኣዊ መሰላት ማሕበር ኣምሓራ በኣሜሪካ ኣቶ ሆነ ማንድሮፍት ኣብ ክልል ኣምሓራ ቀንዲ ግዳይ መጥቃዕቲ ድሮን ንጹሃት ዜጋታት እዮም። እቲ ገዛኢ ስርዓት ሰባት ብጉጅለ ተኣኪቦም ክሪአን ከሎ ዕጡቓት ፋኖ ክኾኑ ይኽእሉ እዮም ኢሉ የጥቅዖም ነይሩ ይብል። እቲ ማሕበር ከም ዝብሎ ካብ ነሓሰ 2015 ክሳብ ነሓሰ 2016 ዓመተ ምህረት ገዛብ ክልል ኣምሓራ ብውሕዱ 80 ዝተረጋገጸ መጥቃዕቲ ነፈርቲ ተፈጺሞም እዮም። ካብዞም መጥቃዕትታት እቶም 42 ቅትለት ሰላማውያን ሰባት ኣስዒቦም እዮም። ኣብቶም መጥቃዕትታት 400 ንጹሃት ሰባት ከም ዝተቐትሉ ምርግጋጾም ኣቶ ሆነ ይጠቅስ። እቶም ግዳያት መንነቶም ከም ዘለለዩ እውን ንቢቢሲ ይሕብር። ኣብ ወጻኢ ዝመደበሩ ማሕበር ሕድርን ተጣበቕቲ ኦሮሞን ኣብ ክልል ኦሮሚያ ኩናት ትግራይ ካብ ዝጅመራ ትሒዙ መጥቃዕቲ ሰብ ኣልቦ ነፈርቲ ይፍጸም ከም ዝነበረ ይገለጽ። እቲ ማሕበር መጥቃዕቲ ድሮን ኣብ ልዕሊ ኣባይቲ ውልቀ ሰባት፣ ሃይማኖታዊ ጉባኤታት፣ ኣብያተ ትምህርቲ፣ መርዓታትን ካልኦት ህዝባዊ ምትእኽኻባትን ከም ዝተፈጸመ እውን ይሕብር። ብቐንዱ እቶም መጥቃዕትታት ካብ ምዕራብን ደቡብን ኦሮሚያ ዞባታት ወለጋን ጉጅን ከም ዝተፈጸሙ ዝጠቅስ እቲ ትካል ምስ ግዜ ግን እቲ ቁጽሪ እናወሰኸ ናብ ማእከላይ ኦሮሚያ ከም ዝተዘርግሐን ይገልጽ። ብተወሳኺ ኣብ ዝሓለፉ ዓመታት ክንደይ ዝኣኽሉ ሰባት ብሰንኪ መጥቃዕቲ ሰብ ኣልቦ ነፈርቲ ከም ዝሞቱ ምግላጽ ከቢድ እኳ እንተኾነ ብኣሽሓት ክኸውን ተኽእሎ ከም ዘለዎ ግን ይግምት። ኣብ ክልል ኦሮሚያ ዕጡቓት ነቲ ህዝቢ ከም ዋልታ ተጠቂሞም መጥቃዕቲ ሰብ ኣልቦ ነፈርቲ ከም ዝከላኸሉ ይንገር። ብፍላይ ዕጡቓት ሓደሽቲ ኣባላቶም ከመርኦም ከለውን መከላኸሊ ኢሎም ነበርቲ ብሓይሊ ኣገዲዶም ከም ዘባረሩ ይግለጽ። መጠን ከምዚ ዓይነት ኩነታት ብዝምልከት ግን ከረጋገጽ ከም ዘይካለ እቲ ማሕበር የመልክት። ኣርምድ ኮንፍሊክት ሎኬሽን ኤንድ ኤቨንት ዳታ ኣክለድ ዝተባህለ ዓለም ለኻዊ ትካል ኣብ ሰላም ኢትዮጵያ ዝከታተለሉ መስርሕ ካብ ታሕሳስ 2013 ክሳብ ለካቲት 2016 ኣብ ዘሎ ግዜ 139 መጥቃዕቲ ሰብ ኣልቦ ነፈርቲ ከም ዝተፈጸመ ይገልጽ። እቲ ኣብቲ ዝተጠቕሰ ግዜ ዝተፈጸመ መጥቃዕቲ ን4 ክልላት ዝሽፍን ኮይኑ ንሰሜናውን ማእከላይን ክፋላት እቲ ሃገር ዕላማ ዝገበረ ነይሩ። ካብዚኦም እቲ ዝለዓለ ብዝሒ 41 ሚእታዊት መጥቃዕቲ ድሮን ዘጋጠመ ክልል ትግራይ። እዚ ድማ ኣብቲ ንክልተ ዓመት ዝተኻየደ ኩናት ሓድሕድ እዩ። መዚ ኩናት ብዝተኣሳሰር ኣብ ክልላት ኣምሓራን ዓፋርን እውን
ንዕጡቃት ሓይልታት ትግራይ ዕላማ ዝገበረ መጥቃዕቲ ሰብ ኣልቦ ነፈርቲ ተኻይዱ ነይሩ እዩ። ድሕሪ ምዝዛም ኩናት ትግራይ ግን ኣብ ክልላት ኣምሓራን ኦሮምያን ብመጥቃዕቲ ሰብ ኣልቦ ነፈርቲ ይቕጽል ኣሎ። መሰረት ሓበሬታ ኣክለድ ኣብ ክልል ኣምሓራ ክሳብ ጥሪ 2016 ዓ.ም ገጽ ጥራይ 49 መጥቃዕቲ ሰብ ኣልቦ ነፈርቲ ተፈጺሙሎም። እዞም መጥቃዕትታት ኣብ እዋን ኩናት ትግራይን ተጋደልቲ ሓይልታት ትግራይ ዕላማ ዝገበሩ ዘጠቓልሉ ኮይኖም ድሕሪ ጥሪ 2016 ዓ.ም ገጽ ተፈጸሙ ግን ኣየጠቓልልን። ኣብ ልዕሊ ሰላማውያን ሰባት ዝፍጸም መጥቃዕቲ ዝከታተል ማሕበር ኣምሓራ ኣብ መንጎ ሓይልታት ክልላዊ መንግስትን ዕጡቃት ፋኖን ዕጡቃዊ ግጭት ካብ ዝለዓል ንድሓር ኣብ ሓደ ዓመት ኣስታት 80 መጥቃዕቲ ሰብ ኣልቦ ነፈርቲ ከም ዝተፈጸመ የመልክት። ክሳብ ጥሪ 2016 ዓ.ም ገጽ ካብ ዝነበሩ ብነጻ ኣካል ዝተረጋገጹ መጥቃዕትታት ሰብ ኣልቦ ነፈርቲ ክልል ኣምሓራ ኣብቲ ሃገር ካብ ዝተፈጸሙ መጥቃዕትታት ሰብ ኣልቦ ነፈርቲ ብብዝሒ ካልኣይ ደረጃ ይሕዝ። ምብራቃውን ደቡባውን ክፋላት እታ ክልል ተደጋጋሚ መጥቃዕቲ ዝተፈጸመሎም ቦታታት እዮም። ኣብ ክልል ኦሮምያ ድማ 28 መጥቃዕቲ ሰብ ኣልቦ ነፈርቲ ከም ዝተፈጸመ መረዳእታ ኣክለድ ይሕብር። እቲ መጥቃዕቲ መብዛሕትኡ ኣብ ሰሜን ምብራቕን እቲ ክልል ዝተፈጸመ እዩ። መምህርን ተንታንን GIS ዶክተር ዳንኤል ካሳን ከም ዝብሎ ኣብ ኢትዮጵያ ዝፍጸም ዓይነት መጥቃዕቲ ሰብ ኣልቦ ነፈርቲ ዳይናሚክ ዕላማ ንምውቃዕ እዩ ዝፍጸም። ንውዕል ፕሪቶርያን ንኹነታት ትግራይን ኣመልኪቱ ዝወፀ ሓዱሽን ሰፊሕን እዋናውን ትንተና ውዕል ፕሪቶርያ እውን እኳ ኣብ መንጎ ኢትዮጵያን ህወሓትን ተኸቲሙ እሞ ኣብዚ ሰዓት ንህወሓት ወኪሎም ክታሞም ዘንበሩ ካብ ህወሓት እንተተሰጊጎም ወይ ብወለንቶም እንተተኣልዮም ንግዚያዊ ምሕዳር ትግራይ ዝውክሉ ሰባት ንህወሓት ኣይውክልን እዮም ኣለዉ ማለት እዩ። ግዚያዊ ምሕዳር ትግራይ ከ ውዕል ናይ ምትግባር ሓላፍነት ኣለዎ ድዩ? ኣለዎ ዝብል ኣካል ብናይ ስነ ሞጎት ኣበይ ከይዶም ብዘኸተሞም ውዕል መንግስቲ ፌደራል ውዕል ፕሪቶርያ ፋልሶ ክንሱ ናይ ግድን ከተግብሮ እንተደልዩ ምስቲ ነቲ ውዕል ዝኣተወ ወገን ይኸተግብሮ ዝግደድ። ህወሓት ነዚኣ ከተሃርምያ ተጓያ ጉባኤ ካይዳ 16 ካብ ኣባላት ማእከላይ ኮሚቴ ኸ ኣባሪራ። ኣብዚ ጉዳይ እምበር ግዚያዊ ምሕዳር ትግራይ ናይ እኽብካብ ካብ ብልጽግናን ተበለጽትን ወረበላ ጉጅለ ኮይና ትተርፋላ ማለት እዩ። ንሰላም ይኹን ኩናት ናይ ምውሳን ሕጋዊ ኮነ ሞራላዊ ሓላፍነት የብላን። ፍሉጥ ድማ ሓይሊ ክትጥቀም ኣብ እትፍትነሉ እዋን ሰራዊቶም ብልጽግናያ ክትዕድሞም። እዚ ብህዝቢ ትግራይ ባንዳ ዘብላ ተግባራት ምዃኑ መቸም ብዙሕ ምርምር የድልዮን። እቲ ዘገርም ግን እንጣጢዕ ክዘርእ ዝኸረመ ማይ ካመር ንጻድቃን ሒዙ መትራፍ እዩ። ህዝቢ ትግራይ ንሕና ሰላም ዘምጽእ ውዕል ከትሙልና ኢና ዝበልና እምበር ምስ ኣብይ ኣሕመድ ሪፐብሊክ ናይ ህፀ ውዕል ጌርኩም ብስም ሕነ ምፍዳይ አንጻር ካልእ ወገን ኩናት ከፊትኩም ንኸተጥብሱና ድዩ ኢሉ ኣብዛ ርእሱ እዩ ተሰቒሉ ዘሎ። ብ15 መስከረም 2024 ድማ ጻድቃን ካብ ሽረ ህዝቢ ተኣኪቡ ከይተመስሖ ከሎ ንጌታቸው ረዳ ኣረኪሱ ምስክላ ሃዲሙ ወፂኡ። ምንጭ ናይ ጽሑፍ ናሽናል ኢአር ኢንተረስቲ። ቱርኪ ናብ ደንበ ቻይናን ሩስያን ትጽግዓላ ተባሂሉ ገለ ካብ ምኽንያታቱን ተጠቒሱ። ወሃብ ቃል ገዛእ ሰልፊ ቱርኪ ኦመር ቸሊክ ፕሬዚደንትና ቱርኪ ኣብ ብሪክስ ይኹን ኣብ ኩሉ ኣገደስቲ መድረኻት ክትሳተፍ ከም እትደሊ ብንጹር ገሊጹሎ ኢሉ። እቲ ሃገር ንኣባልነት ብሪክስ ብወግዒ ኣመልኪታ ድያ ወይስ ኣይሓተተትን ዝብል ካብ ምዝራብ እኳ እንተተቐጠበ ቀጻል መስርሕ ከም ዘሎ ግን ገሊጹ። ብሪክስ ካብ 22 ክሳብ 24 ጥቅምቲ ኣብ ምዕራባዊ ሩስያ ከተማ ካዘን ኣብ ዝካየድ ሓደስቲ ኣባላት ምጽንባር ብዝምልከት ክዘራረብ ተጽቢት ይግበር። ቱርኪ ናብ ብሪክስ ብሓቂ ክትጽንበር እንተተዓዲማ ኣባል ናይቲ ብሩስያን ቻይናን ዝምራሕ ዘይምዕራባዊ ቁጠባዊ ምሕዝነት ዝኾነት ፈላሚት ኣባል ሃገር ኔቶ ክትከውን እያ። እቲ ስጉምቲ ንቱርኪን ብሪክስን ጥራይ ዘይኮነስ ኔቶን ንደንበ ምዕራባውያን እውን ኣዝዩ ኣገዳሲ ክኸውን ዝብል እምነት ኣለኒ ይብል ኪላ ዝምድና ቱርክን ሩስያን ከሪም ሃስ። ንሱ ቱርኪ ናይ ወፃኢ ኣፍሪ ከም ዘድልያን እቲ ሃገር ከጋጥማ ዝጸንሐ ዓሚቕ ቁጠባ ቁልውላው ብግምት ምእታዊ ዝምድናታት ክትሰፍሕ ትግደድ ከም ዘላ ኣስሚሩሉ። ቁጠባ ቱርኪ እንተፈሪሱ ንባንክታት ኤውሮጳ ወሳኒ ክኸውን እዩ። ምክንያቱ ቁጠባ ቱርኪ መብዛሕትኡ ኣብ ኣቶም ዝተመርኮሰ እዩ ይብል። ዳርጋ ፍርቂ ንግዲ ቱርኪ ምስ ሃገራት ሕብረት ኤውሮጳ ምዃኑ ዝተፈላለዩ ጸብጻባት ይሕብሩ። ብመሰረት ቤት ምክሪ ሕብረት ኤውሮጳ ላዕለዋይ መሻርክቲ ንግዲ ቱርኪ ኮይና ዓመታዊ መጠን ንግዳዊ ርክባት 31.8 ሚእታዊት እዩ። ኣብ 2022 መጠን ንግዳዊ ልውውጥ ሕብረት ኤውሮጳን ቱርኪን ዳርጋ 200 ቢልዮን ዩሮ በፂሕሎም። ነዚ ዝኸውን ድሕሪ ኩናት ዩክሬን ሃገራት ኤውሮጳ ቱርኪ ኣብቲ ጸረ ሩስያ ዝጸንሐ እገዳ ዘይምኽበራ ዘይግደሳሉ ዘለዋ። ምዕራባውያን ሃገራት ቱርኪ ምስ ሩስያ ከምኡን ካልኦት ሃገራት ብሪክስ ቁጠባዊ ዝምድናታት ከተማዕብል ይዳለዋዮም ይብል ሃስ። ከምኡን ከም ሓዛነይቶ ቱርኪ ኣባል ብሪክስ እንተኮይና ነቲ ኣብ ውሽጢ ትደንበ ዝምዕብል ዘሎ ጸረ ምዕራባውያን ቀንና ንምንካይ ክሕግዝ ይኽእል እዩ። ብፍላይ ብዓይኒ ኣሜሪካን ብሪጣንያን ምእታው ቱርኪ ናብ ብሪክስ ነቲ ምዕራባዊ ዘይኮነ ደንበ
ደንብ መሊኡ ናብ አንጻር ምዕራባዊ ከይሰጋገር ንምክልኻል ዝዓለመ እዩ ፈለማ ብሪክ ተባሂሉ ዝፅዋዕ ዝነበረ ቁፅሪ ኣብ ምምዕባል ዝርከባ ሃገራት ቁጠባ ኣብ 2006 ብብራዚል ሩስያ ህንድን ቻይናን ዝተመስረተ እዩ ደቡብ ኣፍሪካ ኣብ 2010 ምስ ተፀንበረት እቲ ደንበ ስሙ ናብ ብሪክስ ተቐይሩ ብሪክስ ገለ ካብ ኣገዳስቲ ዝማዕበለ ሃገራት ዓለም ኣብ ሓደ ብምምፃእ ንፖለቲካውን ቁጠባውን ሓይልታት ሃብታማት ሃገራት ሰሜን ኣሜሪካን ምዕራብ ኤሮፓን ንምድኻም ዝዓለመ እዩ ኣብ 2022 ቱርኪ ምስ ሩስያ ዝገበረቶ ልውውጥ ንግዲ ሓፈሻዊ 11 ሚታዊት ክኸውን እንከሎ ምስ ቻይና ዝነበራ ንግዲ ድማ 7.2 ሚታዊት እዩ ከሪማስ ኣባልነት ቱርኪ ኣብ ብሪክስ ብሩስያ ብጥሪ ከም ዝድለ ይኣምን ሩስያ ቁፅሪ ሓደ ቀዳምነታ ኣብ ዩክሬን ዝካየድ ዘሎ ኩናት ንምቕፃል ቁጠባ ርጉእ ምግባር እዩ ቁጠባ ሩስያ ብሰንኪ እገዳ ምዕራባውያን ከይፈርስ ስጋት ኣሎ ይብል ስለዚ ሩስያ ወትሩ ምስ ቱርኪ ክትመሓዝ እያ ትደሊ ካብ ፀዓት ክሳብ ንግድን ቱሪዝምን ዝበፅሕ ብዙሕ ምትእስሳር ኣለዎም ከምኡን ምስ ሓንቲ ሃገር ኔቶ ገሊኡ ንክልቲኡ ዝጠቅም ጥቡቕ ዝምድናታት ከተማዕብል ከም እትኽእል ኣገዳሲ መርኣያ እዩ ቱርኪ ኣብ ብሪክስን ኣብ ካልኦት ሽርክናታት እናወሰኸ ዝኸይድ ዘሎ ባህጊ ከም ናይ ደንበ ለውጢ ክረአ የብሉን ይብል ዮሱፍ ካን ካብ ዊልሰን ሴንተር ዝተባሃለ ኣሜሪካዊ ትካል ኔቶ ኣብዞም ዓንከላት እዚኣቶም ዝሳተፍ መሓዛ ምህላው ክጥቀም ይኽእል እዩ ክብል ይምጎት ቱርኪ ንዓመቆ ዝኸይድ ዘሎ ቁጠባዊ ቅልውላውን ፀቕጢ ዕህዳታት ወፃእን ኣንካራ ብጂኦፖለቲካዊ መዳይ ሚዛናዊ ዝምድናታት ክትሰፍሕ ባህግታት ኣለዋ ቱርኪ ብመሰረት ስታቲስቲክስ IMF 2023 ኣብ ዓለም መበል 17 ዝዓበየ ቁጠባ ዓለም እያ ዝኾነ ዋጋታት ሃለኽቲ ቱርኪ 71.6 ሚታዊት ኮይኑ ልክዕ ድሕሪ ዚምባብዌ ኣርጀንቲና ሱዳንን ቬንዙዌላን ኣብ ቅልውላው ዘጣሓለ ቁጠባ ኮይና ትመጽእ ከም ዘላ ኣሃዛት ናይቲ ሃገራዊ ትካል የመልክቱ ኩሎም ኣብ ቀረባ እዋን ኣብቲ ሃገር ዝተገብሩ ዳህሳሳት ዋጋ መነባብሮ ንቱርካውያን ቀንዲ ጾር ምዃኑ ይሕብሩ ቱርኪ ካብ ምዕራባውያን ወጻኢ ኣብ ዝኾነ ቁጠባዊ ምሕዝነት ዘቕረበቶ ሕቶ ተቐባልነት እንተረኺቡ ኣብ ናይ ገዛ ርእሳ ቁጠባ ዘረጋግፅ ፅልዋ ክህልዋ ይኽእል እዩ ግን እቲ ቀንዲ ዕላማ ናይቲ ሓድሽ ምትእስሳር ዝያዳ ኣብ ፖለቲካዊ መድረክ ክኸውንን ኣካል ናይቲ ፕሬዚደንት ኤርዶጋን ዝኽተሎ 360 ናይ ወፃኢ ፖሊሲ ስትራቴጂ ክኸውንን እውን ተኽእሎ ኣሎ እምበር ከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶና ኣብዚ ፍፀም ሓድሽ ዜናታት ንምክትታል ሰብስክራይብ ሸር ላይክ ኮመንት ምግባር ኣይትረስዑ ኢኹም ሰላም